ብጸሎት ክንጅምር ኢና። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ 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 ስምካ ንጽውዓካ ኣለና ጎይታ። ሃሌሉያ። ኦ ጎይታ፣ ነመስግነካ ኣሎና፣ ክብሪ ንህበካ ኣሎና ጎይታ። ደው ዘበልካና በዚ ምሸት እዚ እውን ንስኻ ኢኻ። ናብ ቤትካ ክንቀንዕ ዝገበረ እጋርና ዘቕንዓኻ ንስኻ ኢኻ ጎይታ። እሞ ክብሪ ንህበካ ኣለና ጎይታ። ሃሌሉያ። ኦ ሃሌሉያ። ንሕና ናባኻ ክንቀርብሲ መን ኮይንና ጎይታ? ኦ ኣምላኽ፣ ንስኻ ግን ሓሪኻና ኢኻ እሞ ነመስግነካ ኣሎና። ክብሪ ንህበካ ኣለና የሱስ። ሃሌሉያ፣ ሃሌሉያ። ዘይተለወጥካ ጎይታ ንስኻ ኢኻ። ሃሌሉያ። ከማኻ ዝበለ ኣምላኽ ዋላ ሓደ የለን። ሕጂ እውን ጎይታ ንእመን ኣለና ንሓይልኻ ጎይታ፣ ንዕቤትካ ንእመን ኣለና የሱስ። በይንኻ ኢኻ ንብል ኣለና የሱስ። ኦ የሱስ ተባረኽ። ኦ የሱስ ልዕል በል። ተመስገን፣ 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 ተመስገን የሱስ፣ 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 ተመስገን የሱስ። ጎይታ ተመስገን። ጎይታ ልዕል በል። ሃሌሉያ። ኦ ኣምላኽ፣ ክብሪ ንህበካ ኣሎና በዚ ምሸት እዚ እግዚኣብሔር ኣቦ። ሃሌሉያ። ናባኻ ንጽሊ ኣሎና። ሃሌሉያ። ኦ ጎይታ፣ ክትረድኣና በዚ ምሸት እዚ እውን ንጽሊ ኣሎና። ደገፍና ኩሉ ግዜ ንስኻ ኢኻ። ሓይልና ኩሉ ግዜ ንስኻ ኢኻ። ንስኻ ዘይብሉ ህይወትና ክትነብር፣ ብሰላም ዓሪፋ ክትነብር ኣይትኽእልን እያ። ኦ ጎይታ፣ ዓሪፍና እንቐስነሉ፣ ዓሪፍና እንመላለሰሉ ኣብ ሕቑፍኻ ጎይታ፣ ኣብ ሕቑፍኻ ጥራሕ እዩ። ኦ ኣምላኸይ፣ በዚ ምሸት ድማ ንዓኻ ንደሊ ኣለና፣ ንጸባበየካ ኣለና ጎይታ። ጎይታ መንፈስ ቅዱስ፣ ሕጂ እውን ንዓኻ ንጸባበ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ፣ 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 ሃሌሉያ። ካብ ቃል እግዚኣብሔር ክንርኢ ኢና። ሃሌሉያ። ብኡ ጌርና ድማ ክንጽልን ንእግዚኣብሔር ድማ ከነመስግኖ ኢና። ሃሌሉያ። ኣብ ዕብራውያን ምዕራፍ 13፣ ሃሌሉያ፣ ጥቕሲ 8 ከምዚ ድማ ይብል። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ትማሊ ንሱ እዩ፣ ሎሚ ንሱ እዩ፣ ንዘለኣለም ከኣ ንሱ እዩ። ኣይተለወጠን፣ ኣይክልወጥን እዩ ከኣ። ሃሌሉያ። ከምዚ ድማ ይብል ስዒቡ፣ ልብኹም በቲ ነቶም ዝኸድሉ ዘይጠቕሞም ብልዒ ዘይኮነስ፣ ብጸጋ እንተጸንዐ ጽቡቕ እዩ እሞ፣ ብብዙሕ ዝዓይነቱን ብጋሻን ትምህርቲ ኣይትስሓቱ። እቲ ብሊቀ ካህናት ስለ ሓጢኣት ኣብ መቕደስ ዝኣቱ ዝነበረ ደም እንስሳታት፣ እቲ ስጋታተን ኣብ ወጻኢ ሰፈር ይሓርር ነበረ እሞ፣ ንሕናስ እቶም ነቲ ድንኳን ዘገልግሉ ካብኡ ክበልዑ መሰል ዘይብሎም መሰውኢ ኣሎና። ስለዚ የሱስ ከኣ ብደሙ ንህዝቢ ምእንቲ ክቕድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ። ነታ እትመጽእ ንደሊ ኣለና እምበር፣ ኣብዚ እትነብር ከተማ የብልናን እሞ፣ ሕጂ ጸርፉ ተሰኪምና ናብ ወጻኢ ሰፈር ናብኡ ንውጻእ። ሃሌሉያ፣ ሃሌሉያ። ምእንታና መከራ ጸጊቡ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። እሙን ሊቀ ካህንና ሎሚ እውን የሱስ እዩ። ካልእ እሙን ሊቀ ካህን የብልናን። ትማሊ ዝነበረ፣ ሎሚ ዘሎ፣ ንዘለኣለም እውን ጸኒዑ ዝነብር ጎይታ እዩ ዘለና። ሃሌሉያ። ስለዚ ሃሌሉያ፣ ጎይታ በዚ ምሸትሲ ብርድኢት ክንመላለስ ብጹሓት ክርስትያናት ኮይንና። ሃሌሉያ። ቅድም መንግስቱን ጽድቁን ክንደሊ፣ እቲ ካልእ እውን ክስዕበና። ሃሌሉያ። ናብ መስቀሉ ኸነማዕዱ። ሃሌሉያ። ናብ ጎይታ ኸነማዕዱ። ሃሌሉያ። ጎይታ ክረድኣና ክንጽሊ ኢና። ሃሌሉያ። ኦ ጎይታ፣ ሃሌሉያ። ንሕናስ ድኹማት ኢና፣ ብዘይ ብኣኻ ምንም ነገር የብልናን። ሓይልና ንስኻ ኢኻ፣ ደገፍና ንስኻ ኢኻ፣ ኩሉ እንትናና ንስኻ ኢኻ የሱስ። ኦ ጎይታ፣ ንጽሊ ኣለና፣ ሓይሊ ኸተዕጥቐና ሕጂ እውን ጎይታ። ኦ ኣምላኽ፣ ወንጌልና ሒዝና ናብቲ፣ ሃሌሉያ፣ ናብ ከተማታት ክንወጽእ ጎይታ። ሃሌሉያ። ስምካ ሒዝና ክንኣቱ ክንወጽእ ጎይታ። ሃሌሉያ። ኣብ ህይወትና ክትግለጽ ጎይታ። ሃሌሉያ። ብኣና ክትሰርሕ ጎይታ። ሃሌሉያ። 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 ኦ ጎይታ፣ ናባኻ ክንዓቢ፣ ንዓኻ ጥራሕ ክንጥምት፣ ናብ መስቀልካ ጥራሕ ክንርኢ እግዚኣብሔር ኣቦ። ሃሌሉያ። ብዝተፈላለየ ነገራት ከይሰሓትና እግዚኣብሔር ኣቦ፣ ኣባኻ ክንጸንዕ በዚ ምሸትሲ ጎይታ ንጽሊ ኣሎና። ኦ ኣምላኽ፣ ሓይልና ንስኻ ኢኻ። ሕጂ እውን እሙን ሊቀ ካህን ናህና ንስኻ ኢኻ። ኦ የሱስ፣ ኦ ጎይታ፣ የሱስ፣ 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 የሱስ። ሃሌሉያ፣ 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 ሃሌሉያ። ብመንፈስ ቅዱስ ከተዕጥቐና ጎይታ፣ ብሓይልኻ ከተዕጥቐና ጎይታ። ሃሌሉያ። ኦ የሱስ፣ ኦ የሱስ። ሃሌሉያ። እታ ናይ መጀመርታ ጥበብሲ ፍርሃት እግዚኣብሔር እያ ኢልካና እሞ እግዚኣብሔር ኣቦ፣ ብርድኢት ክንመላለስ ጎይታ ክትረድኣና ንጽሊ ኣሎና። ንስኻ ተዘይኣብሪኻልና፣ ንስኻ እግዚኣብሔር ኣቦ ተዘይደጊፍካናስ፣ ንሕና ብስጋና ምንም ክንገብር ኣይንኽእልን ኢና። ኦ ኣምላኽ፣ ብቓልካን ብመንፈስካን ክንኣቱ ክንወጽእ ክትረድኣና፣ ኦ ኣምላኽ፣ ደገፍካ ንደሊ ኣሎና። ኢየሱስ፣ ትኽእል ኢኻ ንስኻ። ሃሌሉያ፣ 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 ሃሌሉያ። ከማኻ ዝበለ ኣምላኽ ዋላ ሓደ የለን። ሃሌሉያ፣ ሃሌሉያ። ሓይሊ ከይተቐበልኩም ከይትወጹ ኢልካና እግዚኣብሔር። ሃሌሉያ። ሎሚ ሓይሊ ምዕጣቅ ክኾነልና እግዚኣብሔር ኣቦ። ኣምላኽ፣ ህይወትና ክትልወጠልካ፣ ህይወትና ክትቅየረልካ ጎይታ፣ ንዓኻ ምቹእ ኮይና ክትርከብ ጎይታ፣ ጽሊ ኣሎና የሱስ። ኦ የሱስ፣ እንጥምቶ በዚ ምሸትሲ ንስኻ ኢኻ። ሃሌሉያ። ኦ የሱስ፣ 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 የሱስ። ሃሌሉያ፣ ሃሌሉያ፣ ሃሌሉያ። ደግፈና ጎይታ፣ ርድኣና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን። ሃሌሉያ፣ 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 ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ኣይተለወጠን። ሃሌሉያ። ትማሊ ሰዓሪ ነይሩ፣ ሕጂ እውን ሰዓሪ እዩ ኣብ ህይወትና። ጎይታ ተመስገን፣ ተባረኽ፣ ልዕል በል። ሃሌሉያ፣ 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 ሃሌሉያ። እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን የሱስ እዩ፣ የሱስ እዩ። እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን ኢየሱስ እዩ ንሱ፣ ኢየሱስ እዩ ንሱ፣ ኢየሱስ እዩ ትማሊ፣ ኢየሱስ እዩ ሎሚ፣ ኢየሱስ እዩ ንሱ፣ ዘለኣለም ንሱ እዩ፣ ኢየሱስ እዩ። እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን ኢየሱስ እዩ ንሱ፣ ኢየሱስ እዩ ትማሊ፣ ኢየሱስ እዩ ሎሚ፣ ዘለኣለም ንሱ እዩ፣ ዘለኣለም የሱስ እዩ፣ ዘለኣለም ንሱ እዩ፣ ዘለኣለም የሱስ እዩ። እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን እሱ እዩ የሱስ፣ እሱ እዩ የሱስ፣ እሱ እዩ ጎይታ፣ እሱ እዩ የሱስ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ኣሎ መድሕነይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን የሱስ እዩ ንሱ፣ የሱስ እዩ ንሱ። እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን የሱስ እዩ ንሱ፣ የሱስ እዩ ንሱ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ኣይተለወጠን ኣሎ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ኣይተለወጠን ኣሎ። ኣሎ መድሕነይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ጓሳ ነፍሰይ ስለይ ዝሓሊ፣ ይሕልወኒ ካብቲ ርሱን ሓይሊ ኮይኑኒ። ጓሳ ነፍሰይ ስለይ ዝሓሊ፣ ይሕልወኒ ካብቲ ርሱን መንትግ ጸላኢ፣ ካብ ዓወት ናብ ዓወት የሳግረኒ። የሱሰይ ስሙ ሓይሊ ኮይኑኒ፣ ሓይሊ ኮይኑኒ፣ ብርትዐ ኮይኑኒ፣ ብርትዐ ኮይኑኒ። ዓሪፈ ኣለኹ ኣብ ሕቕፎ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ሕቕፎ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ጎይታ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ሕቕፉ፣ ዓሪፈ ኣለኹ። ቀሲነ ኣለኹ ኣብ ሕቕፎ፣ ቀሲነ ኣለኹ፣ ቀሲነ ኣለኹ ኣብ ሕቕፎ፣ ቀሲነ ኣለኹ፣ ቀሲነ ኣለኹ ኣብ የሱስ፣ ቀሲነ ኣለኹ፣ ቀሲነ ኣለኹ ኣብ የሱስ፣ ቀሲነ ኣለኹ። ዓሪፈ ኣለኹ ኣብ ጎይታ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ የሱስ፣ ዓሪፈ ኣለኹ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ፣ ይጣበቐለይ ኣሎ። ኣሎ መድሕነይ ኣሎ፣ ከም ቀደም ኣሎ፣ ኣይተለወጠን ኣሎ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ኣይተለወጠን ኣሎ። ኣሎኻ፣ ኣሎካ የሱስ ምሉእ ስልጣን፣ ኣሎካ፣ ኣሎካ፣ ኣሎካ ምሉእ ስልጣን፣ ኣሎካ፣ ኣሎካ ምሉእ ስልጣን፣ ኣሎካ፣ ኣሎካ ምሉእ ምልኪ፣ ኣሎካ፣ ኣሎካ ምሉእ ምልኪ፣ ኣሎካ። ኣብ ሰማይ ይኹን ኣብ ምድሪ ምሉእ ስልጣን ዘሎካ የሱስ ጥራይ ኢኻ፣ የሱስ ጥራይ ኢኻ፣ ጎይታ ጥራይ ኢኻ፣ ጎይታ ጥራይ ኢኻ። ኣብ ሰማይ ይኹን ኣብ ምድሪ፣ ኣብ ሰማይ ይኹን ኣብ ምድሪ ምሉእ ስልጣን ዘሎካ የሱስ ጥራይ ኢኻ፣ ምሉእ ምልኪ ዘሎካ የሱስ ጥራይ ኢኻ፣ ምሉእ ስልጣን ዘሎካ የሱስ ጥራይ ኢኻ፣ ምሉእ ምልኪ ዘሎካ የሱስ ጥራይ ኢኻ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ኣሎ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ኣሎ መድሕነይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን፣ እሙን ሊቀ ካህን የሱሰይ ኢኻ፣ ኣምላኸይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ። ኣሎ ከም ቀደም ኣሎ፣ ይጣበቐለይ ኣሎ፣ ከም ቀደም ኣሎ። ኣሎ መድሕነይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ፣ ኣሎ፣ የሱሰይ ኣሎ፣ ከም ቀደም ኣሎ፣ ይጣበቐለይ ኣሎ። ጓሳ ነፍሰይ ስለይ ዝሓሊ ይሕልወኒ ካብቲ ርሱን መንትግ ጸላኢ፣ ካብ ዓወት ናብ ዓወት የሳግረኒ፣ የሱሰይ ስሙ ኮይኑኒ ሓይሊ፣ ኮይኑኒ ሓይሊ፣ ኮይኑኒ ዓቕሚ፣ ኮይኑኒ ዓቕሚ፣ የሱሰይ ስሙ ኮይኑኒ ሓይሊ፣ የሱሰይ ስሙስ ኮይኑኒ ሓይሊ። ዓሪፈ ኣለኹ ኣብ ሕቕፎ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ሕቕፎ፣ ዓሪፈ ኣለኹ። ቀሲነ ኣለኹ ኣብ ሕቕፉ፣ ቀሲነ ኣለኹ፣ ቀሲነ ኣለኹ ኣብ ሕቕፉ፣ ቀሲነ ኣለኹ። ዓሪፈ ኣለኹ ኣብ ሕቕፉ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ሕቕፉስ፣ ዓሪፈ ኣለኹ። ቀሲነ ኣለኹ ኣብ ሕቕፉስ፣ ቀሲነ ኣለኹ፣ ቀሲነ ኣለኹ ኣብ ሕቕፉ፣ ቀሲነ ኣለኹ። ዘሐጉስ እንተሎስ ናይ የሱስ ምዃን እዩ። ዘሐጉስ እንተሎስ ናይ ጎይታ ምዃን እዩ። ዘሐጉስ እንተሎስ ናይ ጎይታ ምዃን እዩ። ዘሐጉስ እንተሎስ ናይ የሱስ ምዃን እዩ። ዘደስት እንተሎስ ናይ ጎይታ ምዃን እዩ። ዘደስት እንተሎስ ናይ የሱስ ምዃን እዩ። ዓሪፈ ኣለኹ ኣብ ሕቕፎ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ሕቕፎስ፣ ዓሪፈ ኣለኹ። ዓሪፈ ኣለኹ ኣብ ሕቕፎ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ጎይታስ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ ሕቕፎ፣ ዓሪፈ ኣለኹ፣ ዓሪፈ ኣለኹ ኣብ የሱስ፣ ዓሪፈ ኣለኹ። ቀሲነ ኣለኹ ኣብ የሱስ፣ ቀሲነ ኣለኹ፣ ቀሲነ ኣለኹ ኣብ የሱስ፣ ቀሲነ ኣለኹ። ዘሐጉስ እንተሎስ ናይ የሱስ ምዃን እዩ። ዘሐጉስ እንተሎስ ናይ ጎይታ ምዃን እዩ። ዘሐጉስ እንተሎስ ናይ የሱስ ምዃን እዩ። ዘሐጉስ እንተሎስ ናይ ጎይታ ምዃን እዩ። ዘሐጉስ እንተሎስ ናይ የሱስ ምዃን እዩ። ዘሐጉስ እንተሎስ ናይ ጎይታ ምዃን እዩ። ዘደስት እንተሎስ ናይ የሱስ ምዃን እዩ። ዘሐጉስ እንተሎስ ናይ የሱስ ምዃን እዩ። ኣሎካ ሙሉእ ስልጣን ኣሎካ፣ ኣሎካ ሙሉእ ስልጣን ኣሎካ፣ ኣሎካ ሙሉእ ምልኪ ኣሎካ፣ ኣሎካ ሙሉእ ምልኪ ኣሎካ፣ ኣሎካ ሙሉእ ስልጣን ኣሎካ፣ ኣሎካ ሙሉእ ምልኪ ኣሎካ፣ ኣሎካ ሙሉእ ስልጣን ኣሎካ፣ ኣሎካ ሙሉእ ምልኪ ኣሎካ። ኣብ ሰማይ ይኹን ኣብ ምድሪ ሙሉእ ስልጣን ዘሎካ የሱስ ጥራይ ኢኻ፣ የሱስ ጥራይ ኢኻ፣ ጎይታ ጥራይ ኢኻ፣ ጎይታ ጥራይ ኢኻ፣ የሱስ ጥራይ ኢኻ፣ የሱስ ጥራይ ኢኻ፣ ጎይታ ጥራይ ኢኻ፣ ጎይታ ጥራይ ኢኻ። ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ ንስኻ፣ ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ የሱሰይ፣ ኣምልኸካ፣ ኣምልኸካ፣ ኣምልኸካ ጎይታ ኢኻ፣ እሰግደልካ ንጉስ ኢኻ፣ እግዝኣካ ንጉስ ኢኻ፣ እሰግደልካ ኣቦ ኢኻ፣ ኣፍቅረካ፣ ኣፍቅረካ፣ ኣፍቅረካ ንጉስ ኢኻ፣ እግዝኣካ፣ እግዝኣካ፣ እግዝኣካ። ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ ንስኻ። ንገሰለይ፣ ንገሰለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ግዝኣካ ኣለኹ ኣምላኸይ፣ እግዝኣካ ኣለኹ፣ እግዝኣካ ኣለኹ ኣምላኸይ፣ እግዝኣካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ እግዝኣካ ኣለኹ ኣምላኸይ፣ እግዝኣካ ኣለኹ፣ እግዝኣካ ኣለኹ ኣምላኸይ፣ እግዝኣካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ፣ ንገሰለይ፣ ንገሰለይ የሱስ በይንኻ። ኣሜን፣ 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 ኣሜን። ንስኻ ንገስ የሱስ፣ ንስኻ ንገስ ጎይታ፣ ንስኻ ንገስ ኣብ ህይወተይ፣ የሱሰይ ንገስ ኣብ ህይወተይ፣ ንስኻ ንገስ ኣብ ህይወተይ፣ የሱሰይ ንገስ ኣብ ህይወተይ፣ የሱሰይ ክበር ኣብ ህይወተይ፣ የሱሰይ ክበር ኣብ ህይወተይ። ሃሌሉያ፣ ሃሌሉያ። ጎይታ ንስኻ በይንኻ ክበር ኣብ ህይወትና። ኦ ጎይታ ቀዳማይ ኩን ኣብ ህይወትና። ሃሌሉያ። ኦ ኣምላኽና ነመስግነካ ኣሎና። ሃሌሉያ። ንስኻ ጥራሕ ኣብ ህይወትና ክትከብር የሱስ። ንስኻ ጥራሕ ኣብ ህይወትና ክትነግስ የሱስ። ቀዳማይ ንዓኻ ጥራሕ ክንገብር ጎይታ። ሃሌሉያ። ሬስክለ ሃራቦሽ ክሌባ ሰላባ ሃያራቦሲ ራሽካላ ሃራቦስ ሲኔማናስ ካላባራቦስ። ሃሌሉያ። እቶም ንየሱስ ኣብ ህይወትኩም ቀዳማይ ዝገበርኩሞ ብኡ ባህ ይበልኩም። ሃሌሉያ፣ ሃሌሉያ። ንሱ ከም ቀደሙ ኣሎ። ሃሌሉያ። ኣይተለወጠን። ሃሌሉያ። ኣየሕፍረኩምን ኸዓ። ሃሌሉያ። ገና ኣብ ሕቑፉ ክትዓርፉ ኢኹም። ሃሌሉያ። ዘለኣለም ድማ ምስኡ ክትነብሩ ኢኹም። ሃሌሉያ። ሎሚ ንየሱስ ዘይመረጽኩሞ ምረጽዎ። ሃሌሉያ። ጠዓምዎ። ሃሌሉያ። ረኣይዎ ኣብ ህይወትኩም። ሃሌሉያ። ክሳዕ ክንደይ የዕርፍ ምዃኑ ክትፈልጡ ኢኹም። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ንሱ ህያው እዩ። ሃሌሉያ። ጎይታ ተመስገን። ሃሌሉያ። ጎይታ ልዕል ከነብለካ ከም ዝጸናሕና እግዚኣብሔር ኣቦ፣ ንስምካ ክውድስ ከም ዝጸናሕና እግዚኣብሔር ኣቦ። ሃሌሉያ፣ ሃሌሉያ። ኩሉ ምስጋናና ናባኻ ክበጽሕ። ሃሌሉያ። ደጊምና ንጽሊ። ሃሌሉያ። ሕጂ እውን ጎይታ፣ ሃሌሉያ፣ ብቓልካ ክትዛረበና። ሃሌሉያ። እቲ ክቡር ዝኾነ ቃልካ፣ ሃሌሉያ፣ እቲ መልሕቕ ዝኾነ ቃልካ፣ ሃሌሉያ፣ ሎሚ እውን፣ ሃሌሉያ፣ ኣባኻ ከጽንዓና፣ ኣባኻ ደው ከብለና ጎይታ። ሃሌሉያ፣ ሃሌሉያ። ኣብ ግዜ ፈተና ዘይንነቓነቕ ክንከውን፣ ሃሌሉያ፣ ጽኑዓት ክንከውን ጎይታ ዝሕግዘና ቃልካ እዩ እሞ እግዚኣብሔር ኣቦ፣ ሎሚ ድማ ቃልካ ብዘይ ምኽልካል ይምጻእ ኣብ ማእከልና ጎይታ። ሃሌሉያ፣ ሃሌሉያ። ተኣምራት ይግበር ቃልካ። ሃሌሉያ። ይለውጠና ቃልካ ጎይታ። ሃሌሉያ። ሬስከላ ሃራቦ ሼሬባስ ካላባሃያ ራና ማናስ ካላ ሃራቦ ሼሬባሳ። ኩሉ ክብሪ ንዓኻ ይኹን። ጂሰስ ኔም ጸለና። ኣሜን። እግዚኣብሔር ይመስገን። ክብርን ምስጋናን ንኣምላኽና ንእግዚኣብሔር ይኹን። እንደገና እግዚኣብሔር ዕድል ስለ ዝሃበና፣ ንዓይ ቃሉ ንኽዛረብ ዕድል ስለ ዝሃበኒ፣ ንዓኻትኩም ድማ ንኽትሰምዑ ዕድል ስለ ዝሃበኩም፣ ስሙ እግዚኣብሔር ካብ ዘለኣለም ንዘለኣለም ይኽበር። እንደገና ዕድመ ስለ ዝሃበና፣ እግዚኣብሔር ሰሚዕና ብቓሉ ብህይወት ንኽንነብረሉ ዕድል ስለ ዝሃበና ስሙ ይኽበር። እግዚኣብሔር ኣምላኽ ካብ ዘለኣለም ንዘለኣለም ንሱ ህያው እዩ። ቃሉ ዘለኣለማዊ እዩ። ቃሉ ህያው እዩ። መጽሓፍ ቅዱስ ንትምህርትና እዩ ተጻሒፉ። ተማሂርና ድማ ብህይወት ክንነብረሉ። ብህይወት ሰብ ቃል ኣምላኽ ሰሚዑ ብህይወት ይነብር። ሰብ ቃል ኣምላኽ ሰሚዑ ብእግዚኣብሔር ኣምላኽ ተስፋ ይጸናናዕ። ስለዚ ቃል ኣምላኽ መጸናንዒ እዩ። ቃል ኣምላኽ ድማ ብህይወት የንብር እዩ። ሰብ ብእንጀራ ጥራይ ኣይነብርን። ሰብ ብማይ ጥራይ ኣይነብርን። ሰብ ዘድልዮ ናይቲ ህያው ኣምላኽ ዘለዓለማዊ ቃል የድልዮ እዩ ንነፍሱ። ሰብ ንስግኡ ምግቢ ከም ዝምገብ፣ ማይ ከም ዝሰቲ፣ ድቃስ ከም ዝድቅስ፣ ስግኡ ከም ዝዓርፍ ኩሉ፣ ከምኡ ድማ ኣብ ቅድሚ ኣምላኽ ሰብ ሃዲኡ ቃሉ ንኽሰምዕ፣ ካብ መንፈሱ ንኽሰቲ ፍቓድ ኣምላኽ እዩ። ንምንታይ? ሰብ ብቓል ኣምላኽ ጥራይ እዩ ዝነብር፣ ብእንጀራ ጥራይ ኣይነብርን እዩ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ቃሉ ብህይወት የንብር እዩ። ቃሉ ህይወት ይህብ እዩ። ስለዚ እንደገና እግዚኣብሔር ቃሉ ብመንፈስ ቅዱስ ኣብ ህይወትና፣ ኣብ ኣእምሮና ዘይኮነስ ኣብ ልብና ከስፍረልና ክንጽሊ ኢና። እቲ ሕያዋይ ዝኾነ መምህር መንፈስ ቅዱስ ኣብ ማእኸልና ቃሉ ክገልጾ፣ ንህይወት ክኾነልና፣ ሰሚዕና ብህይወት ክንነብረሉ፣ ካብ ልብና ሰሚዕና ክንልወጠሉ፣ ካብ ልብና ሰሚዕና ክንጸናናዓሉ እግዚኣብሔር ፈቓዱ እዩ እሞ ክንጽሊ ኢና። ቅዱስ እግዚኣብሔር ኣምላኽ ነመስግነካ፣ ክብርን ምስጋናን ንህበካ። ቃልካ ህያው እዩ። ቃልካ ዘለዓለማዊ እዩ። ቃልካ ዝመስሎ የለን። ቃልካ ብህይወት የንብር። ቃልካ ይተክል። ቃልካ ንዝፈረሰ ይሰርሕ። ንዝተበተነ ህይወት እንደገና ህያው ገይሩ ጠጠው የብሎ። ቃልካ ዘለዓለማዊ እዩ። ቃልካ ብመንፈስ ቅዱስን ብሓይልን ኣብ ማእኸልና ይገለጽ። ንህይወት ይኹነልና። ተሪፉ ዘሎ ምሸት ንዓኻ ሓሊፍና ንህበካ ኣለና። ብክቡር ወድኻ ብኢየሱስ ክርስቶስ ስም ኣሜን። ሎም ምሸት ካብ መጽሓፈ ሳሙኤል ምዕራፍ 16 ዘሎ ክፍሊ ኢና ንርኢ። ቀዳማይ ሳሙኤልን ካልኣይ ሳሙኤልን እቲ ዛንታ ወይ እቲ ታሪኽ ናይ መጽሓፍ ቅዱስ ንፈልጦ ኢና። እቲ ታሪክ ጥራይ ዘይኮነስ እግዚኣብሔር ዝሰርሖ ታሪክ እዩ። ሰብ ዝሰርሖ ታሪክ ኣይኮነን። እግዚኣብሔር ብሰባት ገይሩ ታሪክ ይሰርሕ። እግዚኣብሔር ብሰባት ገይሩ ታሪክ ይልውጥ እዩ። ናይ ታሪክ ተቆጻጻርን መራሕን እግዚኣብሔር እዩ። ስለዚ ኣብዚ ክፍሊ እዚ ክንርኢ ከለና ኣብ መጽሓፈ ሳሙኤል ብዛዕባ ሳኦልን ብዛዕባ ዳዊትን ንርኢ ኢና። እቲ ካልኣይ ድማ ንሪኦ እንታይ እዩ? ፍልስጤማውያን ኣለዉ። ካብኡ ብዝዘለለ ድማ ናይቲ ቤተ ክህነት ስርዓት ዝነበረ በዓል ኤሊን ደቁን ንርኢ ኢና። ኣብ መጽሓፈ ሳሙኤል ክንርኢ ከለና ሃና ንረኽባ፣ ሰብኣያ ንረኽቦ፣ እዝታት ንርኢ ኢና። ካብዚ ውሽጢ እንሪኦ እግዚኣብሔር ካብ ዘቐመጦ ካብዚ ክፍሊ እዚ ንሪኦ እንታይ እዩ? ካብ ዳዊት ህይወት፣ ካብ ንጉስ ዳዊት ህይወት እግዚኣብሔር ኣብ ሰባት ህይወት ዕላማ ኣለዎ። ኣብ ዝተፈላለየ ሰብ ህይወት እግዚኣብሔር ዕላማ ከም ዘለዎ ካብ ዳዊት ህይወት ንርኢ ኢና። እግዚኣብሔር ብዕላማ እዩ ሰብ ፈጢርዎ። ንሰብ ኩሉ ደቂ ኣዳም ብጠቕላላ ክፍጠር ከሎ እግዚኣብሔር ብዕላማ እዩ ፈጢርዎ። እግዚኣብሔር ብዕላማ ንዝፈጠሮ ሰብ ኩሉ ግዜ ኣብ ግዜኡን ኣብ ቦትኡን ዕላምኡ ክፍጽመሉ ይጽውዖ እዩ። ዳዊት ከምኡ ዝተጸውዐ ሰብ እዩ። ንጉስ ሳኦልም እግዚኣብሔር ዕላምኡ ክፍጽመሉ ዝጸውዖ ሰብ እዩ። እቲ ምጽዋዕ፣ እቲ ዝተጸውዓሉ ጻውዒት ሳኦል፣ እቲ ዳዊት ዝተጸውዓሉ ጻውዒት ሓደ እዩ። ክልቲኦም ንመሪሕነት እዮም ተጸዊዖም። ናይ ዳዊት ግን ፍልይ ዘብሎ ነገር እንታይ እዩ ክንብል ከለና፣ ዳዊት ካብ ታሕቲ ንላዕሊ መጺኡ፣ ሳኦል ድማ ካብታ ዝነበራ ናብ ንግስና እዩ መጺኡ። እቲ ፍልልይ እሱ እዩ። እቲ ዘፈላልዮም ነገር እሱ እዩ። ስለዚ ሎም ምሸት እንሪኦ ካብ ዳዊት ህይወት እዩ። ምዕራፍ 16 መጽሓፈ ሳሙኤል ዳዊት ከም ዝተቐብአ ይብል። ነዊሕ ክፍሊ እዩ፣ ኣነ ሕልፍ ሕልፍ ኢለ እየ ዘንብቦ። እሰይ ድማ ልኢኹ፣ ካብ 12፣ እሰይ ድማ ልኢኹ ኣምጽኦ። ንሱ ኸኣ ቀይሕ፣ የዒንቱ ጽቡቕ፣ ትርኢቱ እውን ጽቡቕ ነበረ። እግዚኣብሔር ከኣ ንሱ እዩ እሞ ተንሲእኻ ቅብኣዮ በሎ። ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ቅድሚ ኣሕዋቱ ቀብኦ። ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ሳሙኤል ከኣ ተንሲኡ ናብ ራማ ከደ ይብለና። እዚ ክፍሊ እዚ ብድሕሪኡ ዝተፈጠረ ታሪኽ ኣሎ። እቲ ታሪኽ እግዚኣብሔር መሪሕነት ከዳሉ ስለ ዝደለየ፣ ሳኦል ናቱ መገዲ ስለ ዝመረጸ፣ ናቱ መገዲ ስለ ዝመረጸ፣ እግዚኣብሔር ድማ ብቲ ናቱ መገዲ ዝኸይድ፣ ንህዝቡ ብቲ ናቱ መገዲ ገይሩ ዝመርሕ ሰብ ይደሊ ነይሩ። ደልዩ ድማ ካብ እንዳ እሰይ ቤት ተረኺቡ ማለት እዩ። ካብቲ እንዳ እሰይ ቤት ዝተረኸበ መን እዩ ተኢልና፣ ዳዊት እዩ። ዳዊት ምስ ተረኸበ፣ ሳሙኤል ናይ ኣምላኽ መልእኽተኛ ናብ እንዳ እሰይ ቤት ከይዱ። ዝኸደሉ ምኽንያት ሓደ ነገር እዩ። ሳሙኤል ንነብሱ ፈሪሑ ነይሩ ቅድሚ ምኻዱ። ሳኦል ተሰሚዑ ክቐትለኒ እዩ ኢሉ ፈሪሑ እዩ። ሳሙኤል ግን መስዋእቲ ክስውእ ከም ዝመጸ ዓይነት ገይሩ ፍቓድ ኣምላኽ ፈጺሙ ኸይዱ። እግዚኣብሔር ፍቓዱ ክገብር ዝኸልኦ ማንም የለን። ስለዚ ዳዊት ካብታ ዕለት እቲኣ ጀሚሩ መንፈስ ኣምላኽ ኣብ ልዕሊኡ መጸ ይብለና ማለት እዩ። ኣብ ልዕሊ ዳዊት መንፈስ ኣምላኽ ብሓይሊ መጺኡ ዝብለና። ሓይሊ መንፈስ ቅዱስ ኣብ ልዕሊኡ መጺኡ። እንታይ ስለ ዝኾነ? ስለ ዝተቐብአ፣ ስለ ዝተፈለየ። እግዚኣብሔር ንዝተወሰነ ዕላማ ንዳዊት ፈልይዎ ማለት እዩ። እግዚኣብሔር ክፈሊ ከሎ ንዝተወሰነ ዕላማ ንሰባት ይጽውዕ እዩ። እቲ ጻውዒት ድማ እግዚኣብሔር ብመንፈሱ ገይሩ ኣብቶም ሰባት ይዓዪ። ካብዚ ዝተፈለየ ኣሰራርሓ እግዚኣብሔር የብሉን። ስለዚ እግዚኣብሔር ኣብ ሰባት ህይወት ክሰርሕ ተደልዩ ዝገብሮ ነገር ሓደ እንታይ እዩ? መንፈሱ እዩ ዘቐምጥ። እግዚኣብሔር ብመንፈሱ ገይሩ እዩ ዝሰርሕ። እግዚኣብሔር ሰባት ናይ እግዚኣብሔር መተዓይይቲ እዮም እምበር ዋና ሰራሕተኛታት ኣይኮኑን። እዚ ኢና ንርኢ። መተዓይይቲ ሓቢሮም ምስ ኣምላኽ ዝሰርሑ፣ ናይቲ ስራሕ ዋና በቲ እሱ ብዝደልዮ መገዲ ከይዶም ነቲ ተግባር ዝፍጽሙ ማለት እዮም። ዝተቐብኡ ሰባት ማለት ካልእ ዝተፈለየ ኣጀንዳ የብሉን። ናታቶም ኣይኮነን፣ ናይ ካልእ እውን ኣይኮነን። ናይቲ መተዓይይቲ ክኾንዎ ዝጸውዖም ጎይታ መሳርሕቲ ኮይኖም ማለት እዩ። መሳርሕቲ ኮይኖም ብኡ እንዳተመርሑን ብኡ እንዳተደገፉን ናቱ ፍቓድ ክፍጽሙ ዝህቦም ሓደ እንታይ እዩ ተኢልና መንፈሱ እዩ። ስለዚ ዳዊት ኣቐዲሙ እግዚኣብሔር እንታይ ሂብዎ ተይልና መንፈሱ ሂብዎ። መንፈስ ቅዱስ ብሓይሊ ናብኡ መጺኡ። መንፈስ ቅዱስ ብሓይሊ ናብኡ ክመጽእ ከሎ እግዚኣብሔር ክሰርሖ ዝደለየ ነገር ኣብ ህይወቱ ነይሩ። እዚ ማለት እዩ መንፈስ ኣምላኽ ብሓይሊ ናብኡ ምስ መጸ እግዚኣብሔር ኣብ ህይወቱ ክገብሮ ዝደለዮ ነገር ኣሎ። ኣብ ዘመኑ እግዚኣብሔር ክሰርሖ ዝደለዮ ነገር ኣሎ። ስለዚ መንፈስ ኣምላኽ ብሓይሊ ካብታ ዕለት እቲኣ ጀሚሩ ናብ ዳዊት መጺኡ። እግዚኣብሔር ይመስገን። ቀጺሉ ከምዚ ይብል፣ ሓሓሊፈ ከንብቦ እየ። ዳዊት ኣብ ቤተ መንግስቲ ሳኦል ካብ ቁጽሪ 14፣ መንፈስ እግዚኣብሔር ድማ ካብ ሳኦል ረሓቐ፣ ካብ እግዚኣብሔር ዝተለኣኸ ክፉእ መንፈስ ከኣ የሳቕዮ ነበረ ይብለና። ዳዊት ብመንፈስ ቅዱስን ብሓይሊ ኣብ ዝተቐብኣሉ መዓልቲ ሽዑ ብሽዑ ድማ መንፈስ ኣምላኽ ካብ ሳኦል ረሓቐ። ክፉእ መንፈስ ድማ ካብ ኣምላኽ የሳቕዮ ጀመረ። እንታይ ማለት? ክፉእ መንፈስ ንሳኦል የሳቕዮ ጀመረ። እቲ ተርኒንግ ፖይንት ኣብዚ እዩ። ዳዊት ናብ ቤተ መንግስቲ ዝኣተወሉ መገዲ እዚ እዩ። እግዚኣብሔር ዕላማ ስለ ዝነበሮ ናብቲ ቤተ መንግስት ከመይ ከም ዘእትዎ ናይ ባዕሉ መገዲ ነይርዎ። ኣብ ዳዊት መንፈስ ኣምላኽ ሓዲሩ ኣሎ። ንሳኦል ድማ ክፉእ መንፈስ የሳቕዮ ኣሎ። ንክፉእ መንፈስ ዘርሕቆ እቲ መንፈስ ኣምላኽ ጥራይ እዩ። ካልእ ነገር ከርሕቆ ኣይክእልን። ስለዚ ከምዚ ኢሎሞ ንሳኦል፣ እቶም ገላውኡ ድማ ንሳኦል፣ እነሆ ካብ ኣምላኽ ዝተለኣኸ ክፉእ መንፈስ የሳቕየካ ኣሎ። እምበኣርሲ ሕጂ ጎይታና ነቶም ኣብ ቅድሜኻ ዘሎና ገላውኻ ምውቃዕ በገና ዝፈልጥ ሰብ ክንደሊ ኣዝዘና። እቲ ካብ ኣምላኽ ዝተለኣኸ ክፉእ መንፈስ ኣባኻ ምስ መጸ ንሱ በገና ክወቕዓልካ እዩ እሞ ክሕሸካ እዩ በልዎ። ሳኦል ድማ ንገላውኡ፣ እምበኣር ጽቡቕ ዝወቅዕ ሰብ ርኸቡለይ እሞ ናባይ ኣምጽኡለይ በሎም። ሽዑ ሓደ ካብቶም ኣግቧዝ፣ እነሆ ወዲ እሰይ በዓል ቤተልሔም ክኢላ ወቓዒ በገና ርእየ ኣለኹ። ብርቱዕ ጅግና፣ ተዋጋኢ፣ ዘረባ ዝኽእል መልክዐኛ ሰብኣይ እዩ፣ እግዚኣብሔር ከኣ ምስኡ እዩ ኢሉ መለሰሉ። እወ ኢልዎ። ወዲ እሰይ ጽቡቕ ገይሩ በገና ዝወቅዕ ርእየ ኣለኹ። ድለዩ ምስ በሎም ርእየ ኣለኹ። ብርቱዕ ተዋጋኣይ እዩ፣ ጽቡቕ እዩ፣ ጅግና እዩ፣ እግዚኣብሔር ድማ ምስኡ እዩ። እቲ ፖይንት እሱ እዩ። ተዋጋእነት ኣይኮነን፣ ጅግንነቱ ኣይኮነን፣ ካልእ ነገር ኣይኮነን ንሳኦል ዝጠቕሞ። ንሳኦል ዝጠቕሞ እግዚኣብሔር ምስ ዳዊት ምዃኑ ጥራይ እዩ። ምስ ዳዊት ምዃኑ እግዚኣብሔር ንሳኦል ክጠቕሞ ይኽእል እዩ። ካብኡ ወጻኢ ዳዊት ንሳኦል ክጠቕሞ ኣይክእልን እዩ። ስለዚ እታ መእሰሪት እንታይ እያ? እግዚኣብሔር ድማ ምስኡ እዩ። እግዚኣብሔር ምስኡ ስለ ዝኾነ፣ እግዚኣብሔር ዕላማ ስለ ዝነበሮ፣ ንዳዊት ኣፍ ደገ ማዕጾ ከፊቱሉ። እግዚኣብሔር ይመስገን። ስለዚ ብርቱዕ ጅግና ተዋጋኢ፣ ዘረባ ዝኽእል መልክዐኛ ሰብኣይ እዩ፣ እግዚኣብሔር ከኣ ምስኡ እዩ ኢሉ መለሰሉ። ሽዑ ሳኦል ንእሰይ፣ እቲ ምስ ኣባጊዕ ዘሎ ወድኻ ዳዊት ስደደለይ ኢሉ ልኡኻት ሰደደሉ። እሴይ ድማ እንጌራን ሓርቢ ወይንን ዝተጻዕነት ኣድግን ሓደ ወጠጦን ኣትሒዙ ንዳዊት ወዱ ናብ ሳኦል ሰደዶ። ዳዊት ድማ ናብ ሳኦል መጸ እሞ ኣገልጋሊኡ ኮነ። ሳኦል ከኣ ኣዝዩ ፈተዎ። ዳዊት ድማ ተሸካሚ ኣጽዋሩ ኮነ። ሳኦል ድማ ንእሴይ ንዳዊት ፈትየዮ ኣለኹ እሞ ኣገልጋሊየ ክኸውን በጃኻ ፍቐደለይ ኢሉ ለኣኸሉ። እቲ ካብ ኣምላኽ ዝተለኣኸ ክፉእ መንፈስ ኣብ ልዕሊ ሳኦል ክመጽእ ከሎ ዳዊት በገና ወሲዱ ይወቅዕ ነበረ። ሽዑ ንሳኦል ይፈኹሶ ይሕሾን ነበረ። እቲ ክፉእ መንፈሳዊ እቲ መንፈስ እውን የልግሰሉ ነበረ ይብለና። ኣብዚ እንሪኦ ነገር እንታይ እዩ? ሳኦል ንዳዊት ፈትይዎ ምስ ረኣዮ፣ ነብኡ ድማ ልኢኹ እንታይ ኢልዎ? ወድኻ ምሳይ ይኹን። ዳዊት ስርሑ በገና ክወቅዕን በገና ክጻወትን እዩ ተጸዊዑ። ሳኦል ክፉእ መንፈስ ከጨንቆ ከሎ በገና ይወቅዕ። በገና ክወቅዕ ከሎ ርኹስ መንፈስ ድማ ይርሕቕ፣ ይኸይድ። እግዚኣብሔር ይመስገን። በገና ይሃርም ማለት ንኣምላኽ የምልኽ ማለት እዩ። ውዳሰን ኣምልኾን ንእግዚኣብሔር የቕርብ፣ ክብርን ምስጋናን ይህቦ፣ ኣምልኾተ እግዚኣብሔር የቕርብ። ብኣምልኾ እግዚኣብሔር ኣምላኽ ክምለክ ከሎ ክፉእ መንፈስ ካብ ሳኦል ይርሕቕ። ኣብ ብሉይ ኪዳን እዚ ነገር ዝተለመደ እዩ፣ ልሙድ እዩ። ነቢይ ኤልሳዕ ከምዚ ክገብር ንሪኦ ኢና። እቶም ነጋውስ ኣብ ምድረ በዳ ኣጻምእ ምስ ወደቑ፣ ማይ ንረክብ ዲና ኣይንረክብን ኢሎም ምስ ሓተትዎ፣ በገና ዝሃርም ሰብ ኣምጹለይ ኢልዎም። በገና ምስ ሃረመ፣ ምስ ተሃረመ ንኣምላኽ ምስ ኣምለኹ፣ መንፈስ ኣምላኽ ወሪዱ። ሽዑ ምንባይ ጀሚሩ። ተነብዩ። ደበና ኣይትሪኡን፣ ንፋስ ኣይትሪኡን፣ እዚ ዒላታት ክመልእ እዩ ኢሉ መንፈስ ኣምላኽ ተመሪሑ ተዛሪቡ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኣምልኮተ እግዚኣብሔር ኣብ ዘለዎ ቦታ ኩሉ መንፈስ ቅዱስ ብምልኣት ይፈስስ እዩ ማለት እዩ። መንፈስ ኣምላኽ ኣብ ምልኣት እግዚኣብሔር ክብርን ምስጋናን ኣምልኾን ውዳሰን ክቕበል ከሎ፣ ሽዑ መንፈስ ኣምላኽ ብምልኣት ይወርድ። ክወርድ ከሎ ድማ ክፉኣት መናፍስትን ኣጋንንትን ሓይሊ ጸልማትን ጠጠው ክብሉ ኣይክእሉን ማለት እዩ። እግዚኣብሔር ይመስገን። ስለዚ ኣምልኾ፣ እቲ ሓቀኛ ኣምልኾ፣ እቲ ሓቀኛ ዝማሬ፣ እቲ ሓቀኛ ንኣምላኽ ዝቐርብ ውዳሴ፣ ክብሪ ካብ ሰማይ ናብ ምድሪ ዘምጽኦ ነገር ኣሎ። እሱ እውን ክብሪ ኣምላኽ ይወርድ። ክብሪ ኣምላኽ ብምልኣት ይግለጽ። ክብሪ ኣምላኽ፣ መንፈስ ኣምላኽ ብምልኣት ይፈስስ። ርኹሳን መናፍስቲ ይኸዱ፣ ሕሙማት እውን ይፍወሱ። ብምንታይ? ብኣምልኾ መንፈስ። እግዚኣብሔር መንፈስ እዩ። ብሓቅን ብመንፈስን እዩ ዝምለኽ። እቲ ሓቀኛ ኣምልኾ ብመንፈስ ዝኾነ ዝማሬ፣ ብመንፈስ ዝኾነ ስግደት፣ ብመንፈስ ዝኾነ ጸሎት ኣብ ቅድሚ ኣምላኽ ዝፈጥሮ ነገር ኣለዎ። ሓያል ነገር እዩ ዝኸውን። ብርቱዕ ነገር እዩ ዝኸውን። ርኹሳን መናፍስቲ ዓቕሚ ክረኽቡ ኣይክእሉን። ናይ ጸልማት ሓይሊ ዓቕሚ ክህልዎ ኣይክእልን። እቲ ምስጢር እንታይ እዩ ተልና፣ እግዚኣብሔር ምስ ዳዊት ነይሩ፣ ዳዊት ድማ ንእግዚኣብሔር የምልኽ። እሱ እቲ ሓደ። እግዚኣብሔር ድማ ኢዱ ዘርጊሑ ይባርኽ። እግዚኣብሔር ኢዱ ዘርጊሑ ድማ ሓይሊ ጸላኢ ይወቅዕ። እቲ ዝለዓለን ዝኸበረን ኣብ ቅድሚ ኣምላኽ ብሓቅን ብመንፈስን ንእግዚኣብሔር ኣምላኽ ኣምልኾን ስግደትን ምምጻእ እዩ። ዳዊት ህይወቱ ናይ ኣምልኾ ህይወት እዩ። ዳዊት በገና ጽቡቅ ገይሩ ይሃርም ከም ዝነበረ ዝምስክረሉ ሰብ ንረክብ ኣብ መጽሓፍ ቅዱስ። ጊላ ናይ ሳኦል ዝነበረ፣ ንእግዚኣብሔር ዘምልኽ ሰብ ከም ዝነበረ፣ ንእግዚኣብሔር ዝፈቱ ሰብ ከም ዝነበረ፣ ኣብ ዝኾነ ቦታ ይኹን ንእግዚኣብሔር ንምምላኽ ቦታን ግዜን ኣይደሊን ነይሩ። ንኣምላኽ ዝግብኦ ምስጋና፣ ኣምልኾ፣ ስግደት ከቕርብ ግዜን ቦታን ኣይፈልን ነይሩ። ኣብ ዝረኸቦ ቦታታት ንእግዚኣብሔር ኣምላኽ ምስጋናን ውዳሰን ስግደትን የቕርብ ነይሩ። ስለዚ ዳዊት ናይ ኣምልኾ ህይወት ነይርዎ። ንእግዚኣብሔር ዝኸውን፣ ንእግዚኣብሔር ዝበቅዕ ስግደት ነይርዎ። ንእግዚኣብሔር ዝበቅዕ ዕልልታ ነይርዎ። ንእግዚኣብሔር ዝበቅዕ ክብሪ ነይርዎ። መን? ዳዊት። ዳዊት። ስለዚ መንፈስ ኣምላኽ ዝመልኦ ናብ ኣምልኾተ እግዚኣብሔር ገጹ እዩ መንፈስ ቅዱስ ዝመርሖ። መንፈስ ኣምላኽ ዝመልኦ፣ እግዚኣብሔር ኣምላኽ ድማ ምስኡ ዝኾነ ሰብ ንመፍትሒ እዩ። እቲ ካልኣይ መፍትሒ ኣለዎ። ጸገም ዝፈትሕ እዩ። ንኻልኦት ዕረፍቲ ዝኸውን እዩ። ንኻልኦት ናይ መጸናንዒ ምኽንያት ዝኸውን እዩ። ዳዊት ከምኡ እዩ ነይሩ። ንሳኦል ናይ ዕረፍቲ ምኽንያት ኮይንዎ። ንሳኦል ናይ ኣእምሮኡ ካብ ጭንቀትን ካብ ሃለኽለኽን ዝዓርፈሉ፣ ክፉእ መንፈስ ዝኸደሉ ምኽንያት ኮይንዎ። እቲ መንፈስ ኣምላኽ ብሓይሊ ኣብኡ ዝነበረ ዳዊት ንሳኦል ፈውስኡ ኮይንዎ። ንሳኦል መንፈሳዊ ሕክምና ይህብዎ። መንፈስ ኣምላኽ ብምልኣት ብሓይሊ ምስኡ ስለ ዝነበረ፣ መንፈስ ኣምላኽ ምስኡ ዘሎ ሰብ ብሓይሊ ንኻልኦት ዕረፍቲ ኸውን፣ ንኻልኦት ናይ ህድኣት ምኽንያት ይኸውን እምበር ናይ ዕግርግር ምኽንያት ኣይከውንን እዩ። ኣብዚ ቦታ ክንርኢ ከለና ሳኦል መንፈስ ኣምላኽ ካብኡ ስለ ዝረሓቐ የዕገርግር ነይሩ። መዕገርገሪ እዩ። ዝተረጋግአ መንፈስ የብሉን። ንቶም ዝተረጋግኡ ኩሉ ከብጽብጾምን ክህውኾምን ኢኻ ትርኢ። ንምንታይ ተይልና እቲ ናይ ህድኣት መንፈስ ካብኡ ስለ ዝረሓቐ። እቲ ህድኣት ዝህብ፣ እቲ ዘረጋግእ መንፈስ፣ እቲ ሰላም ዝህብ መንፈስ ካብኡ ስለ ዝረሓቐ እንታይ ነይሩ ሳኦል? ውሽጡ ይቕሎ ስለ ዝነበረ ካልኦት እውን ይህውጾም ነይሩ። እቲ መንፈስ ኣምላኽ ዝተመልአ ሰብ ህዱእ እዩ። ብህድኣት እዩ ዝነብር። ቀሲኑ እዩ ዝነብር። እቲ መንፈስ ኣምላኽ ብሓይሊ ዝተመልአ ሰብ ከም ክንቲት ዝፈኾሰ ኣይኮነን። ዝረዘነ እዩ፣ ረዚን እዩ። መንፈስ ኣምላኽ ረዚን እዩ። መንፈስ ኣምላኽ ረዚን እዩ። መንፈስ ኣምላኽ ርዝን ዝበለ እዩ። መንፈስ ኣምላኽ ዝመልኦ፣ መንፈስ ኣምላኽ ብሓይሊ ዝሓደሮ ሰብ ትፈልጦ ኢኻ፣ የፍልጥ እዩ። ስለዚ ዳዊት መንፈስ ኣምላኽ፣ እቲ ናይ ህድኣት መንፈስ ኣብ ልዕሊኡ ነይሩ። እቲ ናይ ህድኣት መንፈስ፣ እቲ ናይ ቅሳነት መንፈስ፣ እቲ ናይ ሰላም መንፈስ ኣብ ህይወቱ ነይሩ። ስለዚ ንእግዚኣብሔር ኣምላኽ ሃዲኡ የምልኾ ነይሩ። ሃዲኡ ንእግዚኣብሔር ኣምላኽ ክብርን ውዳሰን ኣምልኾን ይህቦ ነይሩ። ስለዚ ዳዊት ናይ ዕረፍቲ ምኽንያት እዩ ኮይኑ ንቤት ሳኦል። እምበር ናይ ህውከት ምኽንያት ኣይኮነን። ሳኦል ባዕሉ እዩ ንቤቱ ዝህውፃ ነይሩ። ባዕሉ እዩ ንመንግስቱ ዝህውፃ ነይሩ። ባዕሉ እዩ ንደቁ ዝህውፆም ነይሩ። ቅልውላው ዝቐልዎም ዝነበረ ባዕሉ እዩ። ጭንቀት ኣለዎ፣ ጥርጥር ኣለዎ፣ ፍርሒ ኣለዎ፣ ጭንቂ ኣለዎ። ዝጭነቕን ዝጠራጠርን ዝፈርሕን ሰብ ኩሉ ሻዕ ናይ ህውከት ምኽንያት እዩ ዝኸውን። ቀሲኑ ስለ ዘይሓድር። ሳኦል ውሽጡ ይጭነቕ ነይሩ፣ ፍርሒ ነይርዎ። መወዳእታ ተዛሪብዎ እዩ። ቀጺሉ ከምዚ ይብል፣ ዳዊትን ጎልያድን። ጎልያድ ዝስሙ፣ ምዕራፍ 17 ቁጽሪ 4፣ ጎልያድ ዝስሙ በዓል ጋት ዳርጋ 3 ሜትሮ ዝቑመቱ ተቓላሲ ሰብኣይ ካብ ሰፈር ፍልስጤማውያን ወጸ። በስራዚ ዝተገበረ ቁራዕ ርእሲ ድማ ነበሮ። 57 ኪሎ ግራም ኣቢሉ ዝምዝን በስራዚ ዝተሰርሐ ድርዒ ተኸዲኑ ነበረ። ኣብ ኣእጋሩ በስራዚ ዝተሰርሐ ስረ ነበሮ። ኣብ መንጎ መንኩቡ ኸዓ በስራዚ ዝተሰርሐ ኲናት ነበሮ። ዛብያ ኲናት እውን ክንዲ ወንደረሽ ዓላማይ ዝምርጓዱ ነበረ። እቲ ኣንፈ ኸዓ 7 ኪሎ ግራም ኣቢሉ ዝምዘን ነበረ። እቲ ጸዋር ዋልትኡ ድማ ቀቅድሚኡ ይኸይድ ነበረ። እዚ ብዛዕባ ጎልያድ እዩ ዝዛረብ። ኣብዚ ታሪኽ ሙሉእ ክትሪእዎ ከለኹም እስራኤላውያን እንታይ ከም ዘጋጠሞም ብዛዕባ ዳዊትን ብዛዕባ ጎልያድን ታሪክ ዘይፈልጥ ኣማኒ የለን፣ ክርስትያን የለን። ኣብዚ እንታይ ከም ዘጋጠሞም ፍልስጤማውያንን እስራኤላውያንን ክዋግኡ ጠጠው ኢሎም ኣብ ሳኦል ንግስና ዘመን ጎልያድ ዝበሃል ሰብ ወፂኡ ንእስራኤላውያን እንታይ ይብሎም ከም ዝነበረ ንፈልጥ ኢና። እቲ ዝበሎም እንታይ እዩ? ሓደ ብሓደ ንጋጠም፣ ምሳይ ሓደ ዝጋጠም ሰብ ኣምፁ። ኣነ ተስዒረዮ፣ ንስኻትኩም ባርያ ትኾኑ፣ እሱ ተስዒርኒ ድማ ንሕና ባርያ ንኸውን። እዚኣ ነይራ። ንዚ ዝምልስ ሰብኣይ ካብ ቤተ እስራኤል ኣይነበረ። ብፍርሒ ተጨኒቖም፣ ብፍርሒ ተዋሒጦም ንባርነት፣ ቁመቱ 3 ሜትሮ እዩ። ዳርጋ 57 ኪሎ ዝምዝን ንብረት ዘለዎ እዩ። ነዚ ዝምክቶ መን እዩ? በስራ ዝተሰርሐ ቁራዕ ዝተኸደነ እዩ። ሙሉእ ዕጥቂ ኣለዎ። 3 ሜትሮ። ጽባሕ ጽባሕ እንዳወፀ ይህውጾም ነይሩ፣ የፈራርሖም ነይሩ፣ ይርብሾም ነይሩ። ንዚ ግን መልሲ ኣይነበሮምን። መልሲ ካብ መን ከም ዝተረኸበ መጽሓፍ ቅዱስ ክነግረና ከሎ መልሲ ካብ ዳዊት እዩ ተረኺቡ። ዳዊት ብኽልተ ወገን ክጥቀም ንሪኦ። እቲ ዝጸውዖ ሰብኣይ ክርኢ ከለና ብዛዕባ ዳዊት ክዛረብ ከሎ ብርቱዕ ጅግና ተዋጋኢ፣ ዘረባ ዝኽእል መልክዐኛ ሰብኣይ እዩ፣ እግዚኣብሔር ከኣ ምስኡ ኢሉ መለሰ። ዳዊት ብርቱዕ ሰብኣይ፣ ተዋጋኣይ፣ ዘረባ ዝኽእል፣ very talented ሰብ ከም ዝኾነ ኢና ንርኢ። ናቹራሊ ታለንት ዝመልኦ ሰብ እዩ ክምስክረሉ ከሎ። ተወሳኺ ድማ እግዚኣብሔር ምስኡ እዩ ኢልዎ። እግዚኣብሔር ድማ ምስኡ እዩ። ዳዊት ተዋጋኢ ከም ዝኾነ፣ ብርቱዕ ጅግና ተዋጋኣይ፣ ዘረባ ዝኽእል፣ መልክዐኛ ሰብኣይ እዩ፣ እግዚኣብሔር ከኣ ምስኡ ኢሉ መለሰ። ዳዊት እቲ ዘለዎ ናይ ውግእ ብቕዓትን ክእለትን ኣብዚ ቦታ እዚ ካልኣይ ክጥቀመሉ ንርኢ። ኣብቲ ብመንፈስ ኣምላኽ ክፉእ መናፍስቲ ከባርረሉ፣ ኣብዚ ድማ ጎልያድ መጺኡ። ንኽልቲኡ ዝኸውን መፍትሒ እግዚኣብሔር ኣብኡ ኣቐሚጡ ነይሩ። እግዚኣብሔር ይመስገን። ሙሉእ ዝኾነ ነገር ንግዚኡ ዝምጥን፣ በቲ ናይ ግዚኡ ዝነበረ ንግዚኡ ዝምጥን ነገር ሒዙ ዝተረኸበ ሰብ መን እዩ ተይልና? ዳዊት። ኩሎም ጎልያድ ብዝዛረቦ ዘረባ ብፍርሒ ተዋሒጦም እዮም። ጎልያድ ክወፅእ ከሎ ሰራዊት ድሕሪት ይምለስ። ዳዊት ነዚ ነገር እዚ ሰሚዑ። ከምዚ ይብል ቁፅሪ 8፣ ጎልያድ ተንሲኡ ነቶም ክዋግኡ ተሰሊፎም ዝነበሩ ደቂ እስራኤል ዓው ኢሉ ጸዊዑ ከምዚ በሎም፣ ስለምንታይ ኢኹም ንውግእ ተሰሊፍኩም ዘለኹም? ኣነ ፍልስጤማዊ እየ፣ ንስኻትኩም ከኣ ገላዉ ሳኦል ኢኹም። ካባኻትኩም ሓደ ሰብኣይ ሕረይ እሞ ይግጠመኒ። ተንስኡ ይግጠመኒ። ንሱ ምሳይ ተዋጊኡ ክቐትለኒ እንተኸኣለ ንሕና ባሮትኩም ንኸውን። ኣነ ስዒረ እንተቐተልክዎ ግና ንስኻትኩም ባሮትና ኮይንኩም ትግዝኡና በሎም። እቲ ፍልስጤማዊ ወሲኹ ኸኣ፣ ኣነ ሎሚ መዓልቲ ነዞም ተሰሊፎም ዘለዉ ሰራዊት እስራኤል እነሆ እፍክረልኩም ኣለኹ፣ ክልቴና ብውግእ ክንፈታተን ሓደ ሰብኣይ ሃቡኒ በለ። ሳኦልን ብዘሎ እስራኤል ዘረባ እቲ ፍልስጤማዊ ምስ ሰምዑ ኣዝዮም ፈርሑን ተሸበሩን ይብል። ንሳኦል ወሲካ ብምሉእ እቲ ሰራዊት በቃ ፍርሃት ኣትይዎ። ናይ መን ዘረባ ሰሚዖም? ናይ ጎልያድ ዘረባ። እቲ ዘረባ እንታይ እዩ? ናይ ባርነት ዘረባ እዩ። ተሲዕርኩምኒ ባርያ ንኾነልኩም፣ ተሲዕርኩምና፣ ተሲዕርናኩም ድማ ባርያ ትኾኑ። ናይ ክልተ ሰባት ግጥም ናይ ሙሉእ ህዝቢ ይውስን ማለት እዩ። ናይ ክልቲኡ ህዝብታት ይውስን። ናይ ክልተ ሰባት ግጥም ማለት ኣሬና፣ ኣብ ኣሬና ኣትዮም ኣብቲ ቀዳማይ ክፍለ ዘመን ከምኡ ዝቃለሱ ዝነበሩ ከምኡ ማለት እዩ። ከምኡ ክቃለሱ እቲ ዝተሰዓረ እቲ ዝተቐተለ ናቱ ምስዕረት ናቱ ሞት ብድሕሪኡ ዘሎ ህዝቢ ንባርነት ኣሕሊፉ ዝህብ እዩ። እዚ ዘረባ እዚ ምስ ሰምዑ እስራኤላውያን ብፍርሒ ተዋሒጦም። እስራኤላውያን ጥራይ ኣይኮኑን፣ ዋላ ሳኦል ብፍርሒ ተዋሒጡ። ሳይኮሎጂካል ዋር እዩ። ሳይኮሎጂካሊ፣ ሜንታሊ፣ ስነ ኣእምሮኣዊ ተዳሂሎም። ሰብ ክደሃል ከሎ ፍርሒ እዩ ዝወርሶ። ጎልያድ ብቁመቱ ክርእይዎ ከለዉ ክንዲ 3 ሜትሮ ዝኸውን ኣይኮነን። 1 ሜትሮን 80 ዝኸውን ሰብ ከማን ዝረኽቦ ኣይመሰሎምን። ስለዚ ምስዚስ መን እዩ ዝጋጠም ዓይነት ነገር ተዳሂሎም፣ እቲ ፈሪሖም ኩሎም ንሳኦል ወሲካ ማለት እዩ። ሳኦል ብዘላ እስራኤል ዘረባ እቲ ፍልስጤማዊ ምስ ሰምዑ ኣዝዮም ፈርሑ፣ ተሸበሩ። ዳዊት ከኣ ወዲ እቲ እሰይ ስሙ ኤፍራታዊ ሰብኣይ በዓል ቤተልሔም ናይ ይሁዳ ነበረ። እሰይ ሸሞንተ ኣወዳት ነበርዎ። ብዘመን ሳኦል ከኣ ዕድሚኡ ዝሓለፈ ኣረጊት ሰብኣይ ነበረ። እቶም ሰለስተ ዓበይቲ ደቂ እሴይ ምስ ሳኦል ናብቲ ውግእ ከይዶም ነበሩ። እሴይ ኣሪጉ እዩ። እቶም ሰለስተ ዓበይቲ ደቁ ድማ ክከላኸሉ፣ ሃገሮም ክከላኸሉ፣ ህዝቦም ክከላኸሉ ከይዶም እዮም። ናብ ውግእ ከይዶም እዮም። ናብ ውግእ ዝኸደሉ ምኽንያት ዳዊት፣ ናብቲ ቦታ ዝኸደሉ ምኽንያት ዳዊት ሓደ እንታይ እዩ? ንኣሕዋቱ ስንቂ ሒዙሎም ከይዱ። ስንቂ፣ ዕጥቂ ካብ ሳኦል፣ ስንቂ ካብ ገዝኦም እዩ። ዕጥቂ ካብ ሳኦል እዩ፣ ስንቂ ድማ ካብ ገዝኦም እዩ። ስለዚ ስንቂ ሒዙሎም ከይዱ፣ ንኣሕዋቱ ሒዙሎም ከይዱ። ሽዑ እዩ እዛ ነገር እዚኣ ሰሚዕዋ ማለት እዩ። እቶም ሰለስተ ዓበይቲ ምስ ሳኦል ምስ ከዱ ድማ ዳዊት ካብ ሳኦል ከይዱ ኣባጊዕ ኣቦኡ ኣብ ቤተልሔም ክሕሉ ይመላለስ ነበረ። ጎልያድ ድማ 40 መዓልቲ ብጊሓትን ምሸትን ኣብ ቅድሚ ደቂ እስራኤል ቀሪቡ ይፍክረሎም ነበር። 40 መዓልቲ ጊሓት ይመጽእ፣ ፕሮፓጋንዳ ነፊሑ ይኸይድ፣ ምሸት ይመጽእ፣ መድራር ሂብዎም ይኸይድ፣ ንጎ ቁርሲ፣ ምሸት ድራር፣ 40 መዓልቲ ብቓል ጥራይ ኣድኪሞ ይዛረቦም፣ ይርእይዎ፣ በቃ ብፍርሒ ተዋሒጦም ኮፍ። ስለዚ ሽዑ ሳኦል ተመጻቢዑ ምስኡ ዝገጥም ገጢሙ ንጎልያድ ዝሰዓሮ ሰብ ተተረኺቡስ ከመርዕዎ እየ ንጓሉ። ከኣ ክዋግኡ ማዕዶ ንማዕዶ ደው በሉ። ዳዊት ድማ ነቲ ምስኡ ዝነበረ ኣቑሑ ኣብ ኢድ ሓላው ኣቑሑ ሓዲጉ ናብቲ ሰልፊ ጎየ። መጺኡ ኸኣ ንኣሕዋቱ ደሓን ምህላዎም ሓተቶም። ምሳታቶም ክዛረብ ከሎ፣ እነሆ እቲ ጎልያድ ስሙ ፍልስጤማዊ ተቓላሲ በዓል ጋት ካብቶም ስሉፋት ፍልስጤማውያን ውፅእ ኢሉ ከምቲ ዘረባ ቅድም ገይሩ ፈከረ። ዳዊት እውን ሰምዖ። ሰብ እስራኤል ከኣ ነቲ ሰብኣይ ምስ ረኣይዎ ኩሎም ካብ ቅድሚ ሃደሙ፣ ኣዝዮም እውን ፈርሑ። መጀመርያ ፈሪሖም ነይሮም፣ እንዳተደጋገመ ምስ ከደ ድማ ኣዝዮም ፈሪሖም። እንዳፈርሑ፣ እንዳፈርሑ ክርእይዎ ከለዉ እንዳሰንበዱ፣ እንዳሰንበዱ፣ እንዳፈርሑ፣ እንዳፈርሑ ብፍርሒ እንዳተዋሓጡ ከይዶም። ገና ባሮት ኮይኮኑ ብባርነት ሓሳብ ተዋሒጦም። ገና እቲ ነገር ከይተፈጸመ ሳይኮሎጂካሊ ሞይቶም፣ ስነ ኣእምሮኣዊ ተሰባቢሮም። ስለዚ እቲ ሰብ እስራኤል ድማ ነዚ ተንሲኡ ዘሎ ሰብኣይ እዚ ትርእይዎ ዶ ኣለኹም? ንእስራኤል ከባጩ እዩ ተንሲኡ ዘሎ። ነቲ ነዚ ዝቐትል ሰብኣይ ንጉስ ከብትሞ እዩ፣ ጓሉ ኸኣ ክህቦ፣ ንቤት ኣቦኡ እውን ኣብ እስራኤል ካብ ኩሉ ናጻ ክገብሮ እዩ በሎ። ሳኦል ግብሪ የኽፍል ስለ ዝነበረ ካብ ታክስ፣ ካብ ቀረጽ ዋላ ቤተሰቡ ሓራ ክኾኑ እዮም፣ ከህብትሞ እዩ፣ እንደገና ጓሉ ከመርዕዎ እዩ። እዚ መብጽዓ ካብ መን ተዋሂቡሎ ማለት እዩ? ካብ ንጉስ ሳኦል። ካብ ንጉስ ሳኦል እዚ መብጽዓ ተዋሂቡ እዩ። ነዚ ነገር እዚ ዝገብር ንጎልያድ ዝስዕሮ ሰብ መጽሓፍ ክነግረና ከሎ ብርቱዕ ጅግና ተዋጋኢ፣ ዘረባ ዝኽእል መልክዐኛ ሰብኣይ እዩ፣ እግዚኣብሔር ከኣ ምስኡ እዩ ኢሉ መለሰ ይብል እቲ ጊልያ። ነዚ ነገር ዳዊት ድማ ሰሚዕዎ ማለት እዩ። እግዚኣብሔር ኣምላኽ ኣብ ህይወቱ ክገብሮ ዝደልዮ ነገር ንምንታይ የዳልዎ ከም ዘሎ፣ ንምንታይ ህይወቱ በቲ ነገራት ይሓልፍ ኣሎ፣ እግዚኣብሔር ነቲ ኣብ ቅድሚኡ ዘሎ ሓቅታት ክርድኦ እዩ። እግዚኣብሔር ምስኡ ዝኾነ ሰብ ኩሉ ሻዕ ሰዓሪ እዩ። ዝጸንከረ ተጸንከረ እግዚኣብሔር ምስኡ ዘሎ ሰብ ኩሉ ሻዕ ተዓዋታ እዩ። ናይ ኔትወርክ ጉዳይ ኣይኮነን ንዳዊት፣ እግዚኣብሔር ምስኡ እዩ። እግዚኣብሔር ዕላማ ኣብ ህይወቱ ስለ ዝነበሮ፣ እግዚኣብሔር ምስኡ ስለ ዝነበረ፣ ከመይ እንዳበለ ናብቲ ዝመደበሉ ቦታ የጸግዖ ኣሎ። ስቴፕ ባይ ስቴፕ ይወስዶ ኣሎ። ደረጃ ብደረጃ የጸግዖ ኣሎ። ደረጃ ብደረጃ ይኸይድ ኣሎ። ህርድግ ኢሉ መጺኡ ኣይኮነን፣ ደረጃ ብደረጃ ይኸይድ ኣሎ። እግዚኣብሔር ዝመደቦ ኩሉ ሻዕ ማንም ደው ከብሎ ኣይክእልን እዩ። እግዚኣብሔር ይመስገን። ቁጽሪ 32፣ ዳዊት ከኣ ንሳኦል ብዛዕባ ሓደ ሰብ እኳ ኣይሸበር፣ ኣነ ጊልያኻ ኸይደ ምስ እዚ ፍልስጤማዊ እዚ ክዋጋእ እየ በሎ። መሊሱ 37፣ መሊሱ ድማ እቲ ካብ ኢድ ኣንበሳን ካብ ኢድ ድብን ዘድሓነኒ እግዚኣብሔር ካብ ኢድ እዚ ፍልስጤማዊ ኸኣ ከድሕነኒ እዩ። ዳዊት ነቲ ጭቡጥ ሓቂ ኣይከሓዶን። ጎልያድ 3 ሜትሮ እዩ። እምነት ማለት ነቲ ነባራዊ ሓቂ ክሒድካ ፈኸራ ኣይኮነን፣ ኣድሚት ምግባር። ካብዚ ፍልስጤማዊ ኢድ ከድሕነኒ እዩ። ብርግጽ ማለቱ 3 ሜትሮ እዩ። 57 ኪሎ ዝምዝን ዝተሸከመ ሰብ እዩ። ትኽክል እዩ። ሄርኩለስ ማለት እዩ። ስለዚስ እግዚኣብሔር ግን ካብ ኣንበሳን ካብ ድብን ዘድሓነኒ እግዚኣብሔር ካብዚ ፍልስጤማዊ ኢድ ከድሕነኒ እዩ ኢሉ ትውክልቱ ኣብ እግዚኣብሔር ገይሩ፣ እምነቱ ኣብ እግዚኣብሔር ገይሩ፣ ተስፍኡ ኣብ እግዚኣብሔር ገይሩ። እምነቱ ብምንታይ ገይርዎ ተይልና፣ በቲ ሕሉፍ እግዚኣብሔር ዘድሓኖ ዘኪሩ፣ በቲ ሕሉፍ ካብ ኢድ ኣንበሳን ድብን ዘድሓነኒ እግዚኣብሔር ካብዚ ፍልስጤማዊ ኢድ ከድሕነኒ ይኽእል እዩ። እዚ እምነት እዩ። እዚ እምነት እዩ። ትማሊ እግዚኣብሔር ብዝገበረልካ ነገር ተደጊፍካ ሎሚ ንዘሎ ነገር እግዚኣብሔር ሎሚ እውን ከድሕነኒ ይኽእል እዩ። እዚ እምነት እዩ። እዚ ሓቀኛ እምነት እዩ። ተመኩራዊ እምነት፣ ዝተመኮሮ ህይወትን ዝተመኮሮ እምነትን ካብ ኣንበሳ ከመይ ከም ዘድሓኖ፣ ካብ ድብ ከመይ ከም ዘድሓኖ ስለ ዝፈልጥ ከድሕነኒ ይኽእል እዩ። ካብዚ ኢድ ፍልስጤማዊ እግዚኣብሔር ከድሕነኒ ይኽእል እዩ። እግዚኣብሔር ዘድሕን ኣምላኽ እዩ። እግዚኣብሔር መድሕን እዩ። እወ፣ እግዚኣብሔር ይመስገን። ከምቲ ንፈልጦ ጎልያድ ወዲቑ እዩ፣ ተሳዒሩ እዩ። ብዙሕ ሰብ ብዛዕባ ናይ ዳዊት ወንጭፍ እዩ ዝዛረብ። ዳዊት ግን ትውክልቱ ኣብ ወንጭፉ ኣይነበረን። ትውክልቱ ኣብ ኣጽዋሩ ኣይነበረን። ትውክልቱ ኣብ ኢድ ኣምላኽ እዩ ነይሩ። ትውክልቱ ኣብ ኣምላኽ ዝገበረ ሰብ ኩሉ ሻዕ ሰዓሪ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ንቤት እስራኤል ብዘላ ኣድሒንዋ፣ ሓራ ኣውፂዎም። እግዚኣብሔር ኣምላኽ ብኢድ ዳዊት ገይሩ ንእስራኤል ካብ ባርነት ተበጅዎም፣ ሓራ ኣውፂዎም። ግን ንጉስ ኣሎ፣ ንጉስ ሳኦል። ሹማምንቲ ኣለዉ። ሳኦል ኣሎ። ብዙሓት ሰራዊት ኣለዉ። ንዳዊት እዚ ነገር እዚ እንታይ ሒዙሉ መጺኡ? ዳዊት ንጎልያድ ከም ዝቐተሎ ኣብ መላእ እስራኤል ተወርዩ። ኣብ መላእ ቤት እስራኤል ምስ ተወረየ፣ ሰብ ድማ ኣዋልድ ተኣኪበን ንዳዊት፣ ዳዊት ግና እልፊ ቀተለ። ካብ ቤተ መንግስት ዝወጻሉ ቃል እዚ እዩ። ዝተፈናቐለሉ። ዳዊት እንታይ ቀተለ? እልፊ ቀተለ። ዳዊት ካብ ቀደሙ ጅግና ተዋጋኢ እዩ። ዘረባ ዝኽእል እዩ። መልክዐኛ እዩ። እዚ ግን ኣብ ማእኸል ኣደባባይ ተገሊጹ። ኣብ ቁጽሪ 7ን 8ን ሳኦል ሽሕ፣ ዳዊት ግና እልፊ ቀተለ። ሳኦል ድማ ኣዝዩ ተቖጥዐ። እዚ ዘረባ እዚ ኸኣ መረሮ እሞ ንዳዊት እልፊ ሃብኦ፣ ንዓይ ድማ ሽሕ ሃባኒ፣ ደጊም መንግስተይ ጥራይ እያ ተሪፋቶ ዘላ በለ። ሳኦል ከኣ ካብታ መዓልቲ እቲኣ ንነጀው ንዳዊት ብኽፉእ ዓይኒ ክጥምቶ ጀመረ። ነገር ተገልቢጡ። ካብታ ዕለት እቲኣ ጀሚሩስ ሳኦል ንዳዊት ብኽፉእ ይጥምቶ ጀሚሩ። እልፊ ተተዋሂብዎስ ዝተረፎ ደኣ እንታይ እዩ? መንግስተይ እዩ ተሪፍዎ። ካብኣ ንደሓር ንዳዊት ብኽፉእ ይጥምቶ ጀመረ። መን? ንጉስ። ንጉስ እቲ ፈሪሑ ብጎልያድ ተሓቢኡ፣ ንጎልያድ ፈሪሑ ንቕድሚት ንድሕሪት ዝብል ዝነበረ ንጉስ ኣብኡ ክበጽሕ ከሎ፣ ኣብ ወዲ ዓዱ ክበጽሕ ከሎ ተቢዑ። ኣብ ወዲ ዓዱ ክበጽሕ ከሎስ ተቢዑ። ኣብ ሓዉ ክበጽሕ ከሎስ ተቢዑ። እቲ ሰናይ ዝገብረሉ ዝነበረ ሓው፣ ንዕረፍቲ ዝኾኖ ዝነበረ ሓው፣ ካብ ጭንቂ፣ ካብ ስነ ኣእምራዊ ጭንቂ ዝድግፎ ዝነበረ ሓው፣ ኣብ ኣደባባይ ከዋርዶምን ክድርብዮምን ንዝመጸ ዘውደቐሉ ሓው ንዑ ቀትሎ ጨኪኑ። ዝገርም እዩ። ሓው ኣብ ሓው ይጭክን እዩ። ወዲ ዓዲ ኣብ ወዲ ዓዱ ይጭክን እዩ። ይጨኻኸን እዩ። ምጭኽኻን ጨኪኑ እንታይ ተሪፍዎ? ብድሕረይ መጺኡስ እንታይ ተሪፍዎ? መንግስተይ ጥራይ እዩ ተሪፍዎ። ኣኽቢረዮ እየ፣ ሃፍቲ ሂበዮ እየ፣ ካብ ቀረጽ ግብሪ ነጻ ኮይኑ ቤተሰቡ፣ ጓለይ ኣመርዔዮ እየ። ደሓር ሳኦል እንታይ ጀሚሩ? ኮንስፓይረሲ ቲዮሪ። ንጓሉ ከመይ ገይራ ሒዛ ከም ትቐትለሉ፣ ናብ ክፋእ ነገራት እንዳተጠቕለለ ኸይዱ። ክፋእ ክፋእ እያ ትወልድ፣ እከይ ንእከይ እያ ትወልዳ። ካብኡ ንደሓር ሳኦል ጽቡቕ ግዜ ይደሊ ጀሚሩ። እዚ ሰብ እዚ ብህዝቢ ተቐባሊ ኮይኑ ኣሎ። ንዑ ኣእላፋት ተዋሂብዎ ኣሎ፣ ንዓይ ድማ ሽሕ። ስለዚ ምስ ዮናታን፣ ምስ ሰበይቱ ብዝተፈላለየ መገዲ መጻወድያታት ክድርብየሉ ይሓስብ ጀሚሩ። እግዚኣብሔር ግን ካብ መጻወድያ ሃዳናይ ዘውፅእ ኣምላኽ እዩ። እወ፣ ኣውፂዎ፣ ኣሳጊርዎ እግዚኣብሔር። ዳዊት ግን ለባምን መስተውዓልን ስለ ዝነበረ ክፉእ ኣይመለሰን፣ ክፉእ ኣይመለሰሉን። ብኢዱ ክከሓስ ኣይከደን። እግዚኣብሔር ንኹሉ ከም ዝፈዲ ኣብ ልቡ እምነት ነይርዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ኣብ ዓለም ሰባት ብጣዕሚ ዝኸብዶም ሰናይ ገይሮም ክፋእ ክምለሰሎም ከሎ፣ ብመገዲ ብርሃን መሪሖም ጸልማት ክድፍኣሎም ከሎ ሰባት ውሽጦም ይስበር እዩ፣ ውሽጦም ይጉዳእ እዩ፣ ከርተት ኢሉ እዩ። እግዚኣብሔር ግን ምስኡ ስለ ዝነበረ ኣብ መወዳእታ ኣብቲ ኣምላኽ ዝመደበሉ ኮፍ ኢሉ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብዝተፈላለየ መገዲ ሰናይ ጌርኩም ዝተበደልኩም፣ ብዝተፈላለየ መገዲ ንሰባት ሓጊዝኩም፣ ሰናይ ጌርኩም ዘጸለሙኹም፣ ክፋእ ኣብ ልዕሌኹም ዝደፍኡ ሰባት ተሃልዮም ግደፍዎም፣ መገድኹም ጥራይ ኪዱ። እግዚኣብሔር ንኹሉ ከም ኢዱ ዝኸፍል ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ቅንኢ እቲ ዝኸፍአ ነገር እዩ ብዓለም። ሳኦል ቀኒኡ እዩ። ቅንኢ ነይርዎ። ሕማቕ ዝኾነ ቅንኢ ነይርዎ ውሽጡ። ስለዚ እዚ ቅንኢ ናብ ምቕታል ገጹ ክወስዶ ደልዩ። ቅንኢ ሕማቕ እዩ። ቅንኢ ድሕሬኻ ዝነበረ ቅድሜኻ ክኸውን ይኽእል እዩ። ቅድሜኻ ዝነበረ ድሕሬኻ ክኸውን ይኽእል እዩ። ኩሉ ግን ብጸጋ ተቐበሎ። ብጸጋ ክትቅበሎ ተዘይክኢሉ ሰብ ናብ ቅንኢ እዩ ዝሰጋገር፣ ናብ ክፍኣት እዩ ዝሰጋገር። ነቲ ሰናይ ዝገበረሉ ክፉእ ክምልስ እዩ ዝደሊ። እግዚኣብሔር ግን ካብ ክፉእ ኩሉ ዘድሕን ኣምላኽ እዩ። ብቕንዕና ንዝኸዱ እግዚኣብሔር ካብ ክፉእ የድሕኖም እዩ። ብቕንዕና ንዝኸዱ እግዚኣብሔር ካብቲ ዝተጻወደ መጻወድያ የውጾም እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክብሪ ንጎይታ ይኹን። ክንጽሊ ኢና። እግዚኣብሔር ኣምላኽ ነመስግነካ። ዘለኣለማውን ህያውን ጻድቕን ዝኾንካ ኣምላኽ፣ እስኻ ሰናይ ኣምላኽ ኢኻ እሞ፣ ጸጋኻ፣ መንፈስካ፣ ሓይልኻ፣ ክብርኻን ሞገስካን ካብ ዘለኣለም ንዘለኣለም ሰናይ እንዳገበረ፣ ንእሱራት እንዳፈትሐ፣ ቅዱስ እግዚኣብሔር ዝነብር መንፈስ እዩ እሞ፣ ቅዱስ እግዚኣብሔር ነመስግነካ ኣለና። ዘስተውዕል ልቦና፣ ትሰምዕ እዝኒ እትህብ ጎይታ ንስኻ ኢኻ እሞ፣ ክብርን ምስጋናን ንዓኻ ይኹን። ውዳሰን ኣምልኾን ንዓኻ ንህበካ ኣለና። ቅዱስ እግዚኣብሔር፣ ተሪፉ ዘሎ ግዜ ኩሉ ንዓኻ ንህብ። ብክቡር ወድኻ ብኢየሱስ ስም ኣሜን።